በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዕለት 18 ሰማዕቲ ቅዱስ ሮማኖስ። ጥቅምቲ በዛ መዓልቲ እዚኣ ሰማዕቲ ቅዱስ ሮማኖስ ሞኖኮስና ንክርስቲያን የሳድድ ኣብ ናይ ዝነበረሉ ኣብ ዘመነ እስቅልቅያኖስና ብሰማዕትነትን ኣዕረፈ። እዚ ቅዱስ ድማ ከሓዲ ዝኾነ ናይ ሃገሮምና ገዛኢ ንክርስቲያን ከሳቅይና ከሳድድና ኣብ ዝጀመረሉ ግዜ ቅዱስ ሮማኖስና ቀሳውስቲ ዲያቆናትን ህዝቡ ንኩሎምን ኣኪቡ ንክርስቶስና ብምእማን ኣብ ሃይማኖቶም ክሳዕ መወዳእታ ንክጸንዑን መኸሮም። ካብ ቅዱሳትን መጽሓፍቲ እናጠቐሰ ድማ ናይ ዝቀደሙ ሰማዕታትን ህይወትና ኣብነት እናገበረ ብዙሕ መሃሮም። ከሓዲ መኮነንን እስቅልቅያኖስና ነዚ ምስ ሰምዐ ንቅዱስ ሮማኖስና ኣምጺኡን ብወገን ዝኸበርካ ሮማኖስ ንስኻ ዲኻ በሎ። እዚ ቅዱስ ድማ ናይ ወገን ክብሪ እንታይ ይጠቕመኒ ንዓይሲ ክብረይ ክርስቶስ እዩ በሎ። በዚ ግዜ መኮነን ሓሪቑ ሰቐሎምን በዚ ግዜ መኮነን ሓሪቑ ሰቓሎምን ክስንጥቕዎን ክሳቅይዎንና ኣዘዘ። ከም ትእዛዙና ኣብ ዘሳቅይዎ ግዜ ድማ ቅዱስ ሮማኖስ ወላ ሓንቲ ስለ ዘይተዛረበ እቲ መኮነን ንትዕግስቱ ኣደነቐ። ድሕሪኡ ቅዱስ ሮማኖስና ንመኮነንና ስንፍናኻን ምእንቲ ክገልጽን ፈጣሪየይ ኣፈይ ከፈተ ሓቀኛ ነገር ምእንቲ ክትፈልጥ ንእግዚኣብሔር ወይ ድማ ንናትካ ኣማልኽቲ ምስጋድ ከም ዝግባእ ምእንቲ ክነግረካ ህፃን ቆልዓ ንኸምፁና ኣዝዝ በሎ። እቲ መኮነን ድማ ንእሽተይ ህፃን ቆልዓ ኣምፂኡ ስግደትና ንመን ከም ዝግባእን ሓቂ ንገረና በሎ። እቲ ህፃን ድማ ብኮልታፍና አንደበቱ እንታይ ልቢ ዘይብልካ ደንቆሮ መኮነን ብሓንቲ ቃል ንዓለምና ኩሉ ዝፈጠረ ንሕያዋን እግዚአብሔር ስግደትን ኣምልኾን ከም ዝግባእ ዶ ኣይትፈልጥን በሎ። በዚ ግዜ እቲ መኮነን ብጣዕሚ ሓፊሩ ነቲ ህፃንና ንክሰቅልዎን ኣዘዘ። እቲ ህፃን ድማ ተሰቂሉ ከሎ ንኣድኡ ፀሚኡኒ ኣሎ እሞ ማይ ኣስትይኒ በላ። ኣድኡ ድማ ዝወደይ ኣብዚ ማይ የለን፣ ነገር ግን ናብ ናይ ህይወትን ማይ ኪድ በለቶ። ብቅፅበትን ናይቲ ህፃን ርእሱን ቆረጾ እሞ ናይ ሰማዕትነትን ኣክሊልን ተጓናጸፈ። ድሕሪኡ እቲ መኮነን ንናይ ቅዱስን ሮማኖስን መልሓስን ካብ ሱሩን ቆረጾ። ነገር ግን ነቲ መኮነን ምእንቲ ክዘልፍን ንቅዱስ ሮማኖስን ረቂቕ መልሓስን ተዋሂብዎ። ነቲ መኮነን ስለ ኮንቱ እምነቱን ኣብ ቅድሚ ህዝቡ ዘለፎ። በዚ ግዜ መልሓሱ ከም ዘይተቆረጸትና ተጣራጢሩን ካብ ወተሃደራቱ ሓደ ፀዊዑ ንምንታይ ንመልሓሱ ካብ ሱሩ ዘይቆረጽካዮ እንተበሎ። እቲ ወተሃደር ድማ ንናይ ቅዱስ ሮማኖስ ዝተቆረጸትን መልሓሱ ኣምፂኡ ነቲ መኮነን ሃቦ። ድሕሪኡ እቲ መኮነን ብዓብይ ሕርቃንና ኮይኑ ቅዱስ ሮማኖስ ኣብ ውሽጢ ቤት ማእሰርቲ ከሎ ሓኒቆም ንክቀትልዎ ኣዘዘ። ሰማዕትነት እውን በዚ ፈጸመ። ንእግዚአብሔር ምስጋና ይኹን። ለኣና እውን ብጸሎት እዚ ቅዱስ እዚ ይምሓረና፣ በረከቱ ምሳና ተሃሉ ንዘለዓለም ዓለም ኣሜን ኣሜን ኣሜን። አርኬ ሰላም ለሮማኖስ ሰማዕተ ኢየሱስ ዋሂድ ምትርን ልሳነ በመጥባሂተ ወህነቀን ክሳዱ ብእደ ሰምዐ ዚአሁ ኣግህደ ንኡሶ ወልድ እንተ ነበበ ወይቤ እምን ኣምልኮ ለባኢድ ለእግዚአብሔር ይደሉ ወይረት ሰጊደ። ቅዱስ ቴዎፍሎስን ሊቀ ጳጳሳትን። ካብኡ እውን በዛ መዓልቲ እዚኣና ናይ ዓብይ ሊቀ ናይ ቅዱስን ዮሃንስ ኣፈወርቂናን
ወዲ መዛሙርቱ ዝኾነ ናይ መጥመቀ መለኮት ቅዱስ ዮሐንስ ናይ ነቢ ኤልሳዕን ዓጽሚ ዝፈልሰሉ መበል 23 ሊቀ ጳጳሳትን እስክንድርያ አቡነ ቴዎፍሎስን አዕረፈ። ኣብ ምድሪ ግብጺ ካብ ዝተንስኡና ንቤተ ክርስቲያን ኣብዚሖም ካብ ዝደኸሙ ኣቦታት ሓደ ኣባ ቴዎፍሎስን እዩ። ዝተወለደሉ ዘመን ኣብ መበልን 400 ክፍለ ዘመን መጀመርታን ኣካባቢ ክኸውን እንተሎ ቴዎፍሎስን ታኦፊላና ብምባልና ይፍለጥን። ገና ቆልዓ ከሎ ቴዎፍሎስን ምስ ዝበሃል መሓዙእና ኣብ ተመሳሳሊ ለይቲና ተመሳሳሊ ሕልሚ ረአዩ። ክልቲኦምን ህፃናትን ዝረአዩወና ዕንጨይቲና እንትረአዩ ነበረን። ሕልሚ ዝትርጉም ሰብ ድማ ንቴዎዶስዮስና ክትነግስን ኢኻ ክብሎ ከሎ ንቴዎፍሎስ ድማ ፓትርያርክን ክትከውን ኢኻ በሎ። ንግዚኡ ኣይመሰሎምን። ድሕሪኡ ናብ ቤተ ክርስቲያን ኣትዮምን መጽሓፍቲ ተማሂሮምን ቴዎዶስዮስን ናብን ናይ ንጉስን ከተማ ቁስጥንጥንያ ክኸይድን ከሎ ቅዱስ ቴዎፍሎስ ግና ናይን ዓቢ ሊቀ ናይ ኣባ አትናቴዎስና ወዲ መዛሙሩ ኮነ። ኣብኡ ድማ ካብ ቅዱስ አትናቴዎስ እንዳተማሃረ እንዳገልገለ ዘመናትን ሓለፈ። ቅዱስ አትናቴዎስ ምስ ዓረፈ ድማ ካልኣይ ፓትርያርክን ሓጋዚ ኮይኑ ተመሪጹ ነበረ። ኣብ መጨረሻ ግን ሕልሚ ተርጓሚና ዝበሎ ስለ ዘይተረፈን ቴዎዶስዮስን ዓብይ ተባሂሉ ኣብን ቁስጥንጥንያ ክነግስን እንተሎ ቅዱስ ቴዎፍሎስ ድማ ፓትርያርክ ሊቀ ጳጳስ ተባሂሉ ኣብ መንበር ማርቆስ ተቐመጠ። ኣብ 384 ዓመተ ዓለምን ናይ እስክንድርያ መበል 23 ሊቀ ጳጳሳት ምስኮነ ናይ መጀመርታ ስራሑን ኣብ ዘመኑ ገኒኖምን ዝነበሩ ተጠራጠርቲ ምውጋዝን ነበረ። ነዚ ድማ ምእንቲ ክሕግዞና ንወዲ ሓፍትና ንቅዱስን ቄርሎስና ወሲዱ መሃሮ። ክልቲኦምን ኣቦታትን እንዳተሓጋገዙ ንቤተ ክርስቲያንና ካብ ኣራዊትን ተጠራጠርቲ ሓለው። ሎሚ ኣብ ሃይማኖት ኣበውና እንፈልጦ ወሲክኻን እዚን ቅዱስን ብዙሕን ድርሳታትን ድማ ደረሰ። ንቅዱስ ቴዎፍሎስን ፍሉይ ካብ ዝገበሮ ነገራትን ቁሩብን ንመልከት። ቀዳማይ እዚ ቅዱስ ኣብ ዘመኑ ኣብ ኣፍ ደገና መንበረ ጵጵስንኡና ኮፍ ኢሉና ይትክዝና ነበረ እሞ ሓንቲ በዓልቲ ጸጋ ሰበይቲ መጽያ ኣቦይ እንታይ የትክዘካን ኣሎ ክትብል ሓተተቶ። እዚ ሊቅ ድማ ዛጓለይ ኣብ ውሽጠይ እዚ ዝቆምናዮ ቦታ ወርቂ ተቐቢሩ እንተሎ ነዳያን ጾሞምና ይሓድሩ ኣለዉ። ኣቦይ አትናቴዎስና እንዳሓዘነና ሓለፈ። ኣነ ውንና ከምኡ ምሕላፈይ እዩ በላ። እታ በዓልቲ ጸጋ ድማ ኣባ ንስኻ ብጸሎትን ኣነ ብጉልበትን ሃብትን ኮይንና ነውፅኦ በለቶ። እሺ ኢልዋ ስዋዕየ ኣተው እሞ ካብ ትሕቲ መሬትን 3 ገኒና ሙሉእ ወርቂን ተረኸቡ። ደስን በሎምን ግን ኣብ ልዕሊኡን ተመሳሳሊ ቴዲ ዝብል ጽሑፍና ነበሮም እሞ ይፍታሕዮ። በዚ ጊዜ ቅዱስን ቴዎፍሎስን ናብ እምበይትና ኣመልኪቱ ምስጢር ተገለጸሉ እሞ ምስተርጎሞ ማሕተሙ ተፈትሐ። ከተርጎምን እንተሎ ድማ ቴዲ ቀዳማይ ክርስቶስ ማለት ኮነ። እዚ ድማ ንነዳያና ተበተነ። ቴዲ ካልኣይ ቴዎፍሎስን ማለት ኮነ። ኣብያተ ክርስቲያን ተሃነጸሉ። ቴዲ ሳላስተን ድማ ቴዎዶስዮስ ኮነ። ናይ ቂሳርና ንቂሳር ከም ዝብልና ሳልሳይ ገኒን ሓውን ንኣቡነ ኪሮስን ኣቡኡን ንገብረ ክርስቶስ መርዓዊ ንዝኾኑ ንሕያዋይን ንጉስን ናብ ቴዎዶስዮስ ተለኣኸሉ። እቲ ንጉስን ግን ካብቲ ወርቂን ቁሩብን ንበረከትን ወሲዱን ናብ ኣባ ቴዎፍሎስና መለሰሉ። ኣብያተ ጣዖታትን እንዳፍረሰ ኣብያተ ክርስቲያን ንክሃንጽ እውን ስልጣን ሃቦ። ቅዱስ ቴዎፍሎስን ድማ በዚ ገንዘብን ብኣመንቲና ዝቆጸራን ኣብያተ ክርስቲያን ከም ዝሃነጸ ይንገር። ብፍላይ ድማ ናይ ቅዱስና ሩፋኤል ቤተ ክርስቲያን ኣብ ዝባን ዓሳ ነባሪን ዝሃነጸ ንሱ እዩ። ድርሳነ ቅዱስ ሩፋኤል ናይ ቅድስት ድንግል ማርያም ክሃንጽ እንተሎ ድማ እምበይተና ተገሊጻትሉ እያ።
ንናይ ቅዱስ ዮሐንስ መጥመቅ ዓጽሚ ኣፍሊሱ ምስ ናይ ነቢ ኤልሳዕን ቤትን ክቅድስና እንተሎ ተኣምራትና ተርኣየ። ንናይ 3 ደቂቅን ቤተ ክርስቲያን ሃኒጹ ኣብ ዝቅደሰሉ ግዜ ድማ እዞም ቅዱሳን ካብ ሰማይን ወሪዶምና እዮም። ካልኣይ ቅዱስ ቴዎፍሎስናን እምቤትና ይፈትዋ ነበረ እሞ ንሸሞንተ ግዜና ዝኣክል ተገሊጻ ተዛራሪባቶ እያ። ደፋር ሓርበኛ ክትብልን ፀዊዓ ሙሉእ ዜናን ስደታና ሕይወታን ኣጽሒፋቶ እያ። ሳልሳይ ንህፃናትን ክጠቅምና እንተሎ ድማ ካብ ንበዓቱና ዝተልዓለን ናይ ብርሃን መስቀል ይወርደሉ ነበረ። ቅዱስ ቴዎፍሎስን ሊቀ ጳጳስና ኣብ ዝጸንሐሎምን 28 ዓመታትና ብኸምዚ ተመሳሳሊን ኣብ 412 ዓመተ ዓለምን ኣዕሪፉ ቅዱስ ቄርሎስ ኣብቲ መንበር ተተክአ። ንእግዚአብሔር ምስጋና ይኹን። ለኣነ እውን ብጸሎት ዝም ቅዱስ እዚ መሐረና በረከቱ ምሳና ተሃሉ ንዘለዓለም ዓለም ዓለም አሜን። አርኬ ሰላም እግዚአብሔር አምላክ ሰላም ለቴዎፍሎስን ድልወ ዘተረከ በመንበረ ማርቆስ ይነብር ድህረን አትናቴዎስ ሰበከ በመንፈሰ ቅዱስ ሎቱ ከመ አእምሮ ተወሃበን ይርኢ ለለ አሃዱ ጊዜ ያጠምቅን ህዝብ እንዛ በትረን ብርሃነ የሃትም ከዊኖ ማህተማ። ካብኡ ውንና በዛ መዓልቲ እዚኣ ናይ ዮሐንስ ሰማዕቲ ናይ አድራኒ ናይ አርቴማዎስን ናይ አርስጢዮስን ናይ ሉዲኖስን ናይ አስማኒትን 7 ደቃንና መዘከርቶምን እዩ። ለእግዚአብሔር ምስጋና ይኹን። ለኣነ እውን ብጸሎት ዞም ቅዱሳን መሐረና በረከቱ ምሳና ተሃልን ዘለዓለም ዓለም ዓለም አሜን አሜን አሜን። በረከቶም እግዚአብሔር አምላክና ይሕደረና ናይዞም ቅዱሳን አቦታትና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ካብዞም ቅዱሳን አቦታትና ግን ክንመሃረሉ ዘለና ንእሽተይ ተርእይናሉ። ሓደ መጀመርታ ናይ ቅዱስ አቦና ሮማንስ ክንርኢ ከለና ኣብ መልሓሱ ክቆርጾ ከለ ኣማኒ እቲ ዝከሓድ መኮንን መልሓሱ ክቆርጽ ከለ ግን እግዚአብሔር አምላክ ግን አንደበት ወይ ከዓኒ ድማ ደቂቅ መልሓስ ከም ዝሃቦ ማለት እዩ። ንኡ ክዛረብ ማለት እዩ። ድሕሪ ግን መከራ ክወርደ ከለካ ስቕ ኢሉ ተጸቢዩ ነይሩ እግዚአብሔር አምላክ ምክንያቱ ስለ ዝፈድየሉ ማለት እዩ። እንተሪእና ካብኡ ሞይሰለ ከምቲ ቅዱስ ህፃን ጨርቆስ ቅድስቲ ኢየሉጣል ህፃን ጨርቆስ ፀውዕዮ ከም ዘለት እዚ ቅዱስ አቦ እዚ ከዓ እንታይ ኢልዎ ናይ መን ስግደት ከም ዝግባእሲ ኪድሞት ህፃን ቆልዓ ኣምጽእ ህፃን ቆልዓ ኣፍዘይብሉ ይሕሰቦ ኣፍዘይብሉ ቆልዓ ንእሽተይ ማለት እዩ ኣምጽእሞ ልመን ሃም ዝግብኦ ንገሮም ሰለ ድሓር ናይ ግን ቱ መኮነን ከዓ መሰምፀ እስኪ ንገረና ልመን ይግባእ ስግደት እንተወት ዶ ንእግዚአብሔር ምሰለ አንታ ደንቆሮ ልቢ ልተረረ ንስኻሪ ኣኻሚ ጌርካ ክትፈልጥ ንእግዚአብሔር አምላክ ከም ዝግባእ ዶ ይትፈልጥኒ ኻ ምሰለ ድሕሪኡ ሰቂልዎ ማለት እዩ። ጭክነት ነተፃን ቆላዕተይ ሓደ ቀረ ሰቂልዎ ማለት ምስተሰቀለ ግን ኣድኡ ረአያሞ ካብኡ ግን እንታይ ኢልዎ ኣደይ ጾሚእኒ ማይ ክብላ ከለ ኣይ ዝወደይ ኣብዚ ማይ የለን እዩ ግን እንታይ ደኣ ምስቶም ኣብ ዘይሓልፍ ማይ ህይወት ስለ ዘለሲ ላኡ ኺድ ኢላቶ። ምክንያቱ ጎይታና መድሓኒና ኢየሱስ ክርስቶስ ኣነ ናይ ዘለዓለም ማይ ህይወት እየ ከም ዝበለ ማለት እዩ። ዘይጸምእ ህይወት እዩ። ነታ ሰምራዊት ክዛረባ ከለ እንታይ ኢልዋ ካብዚ ማይ ዝሰትሲ ኩሉ ይጸምእ እዩ እቲ ኣነ ዝህቦ ማይ ግን ዘለዓለም ኣይጸምእን ኢልዋ ማለት እዩ። እና ነዚ ኣደ እዚኣ ከዓ ሕሰኦ ወዳ እዩ ካብ ከርሳ ዝወለደቶ ብዓይና ክስቀል ከለ ህፃን እዩ ግን ናይ ክርስቶስ ፍቅሪ ስለ ትፈልጥ ግን እንታይ ኢላቶ ናብዚ ናይ ዘለዓለም ህይወት ዳኺድ ምሰለተ ድሕሪኡ ኣብኡ እናሃለ ሞይቱ ማለት እዩ። ሰይፍቲ ቆልዓ ከዓ ሰማዕትነት ተቐቢሉ ድሕሪኡ ነቲ መኮነን ነዚ ምስ ተዛረበ ድሕሪኡ ኣቦና ከዓ ስቕ ኣይበለ ምስ ዘለፎ ምስ ተናገሮ ድሕሪ ብዙሕ መከራን ሽግርን ደሞ እንታይ ገይሩ ኣብ ማእሰርቲ እትዮም ለተቦና ቅዱስ
رومانس أبيت مع سرتأتيوم حانقهم قتيلهم ومهلتي بركة حدارنا እግዚአብሔር أملاكنا كاوود ቅዱስ ቴዎፍሎስ ከዓ መበለ ኢስራን ሰለስተ ሊቀ ጳጳሳት ኣብ እስክንድርያ ዝነበረ እዩ ማለት እዩ ካብኡ ክልተ ህፃውንቲ እዮም ነይሮም ክልተ ህፃውንቲ ክብለክን ከለኹ ከዓ ክልቲኦም ገና ቆልዑ እዮም ነይሮም ማለት እዩ እልመን እዮም ተሓደ ኣቦና ቅዱስ ቴዎፍሎስ ይበሃል ማለት እዩ ተሓደ ደግሞ ተኣፉላ ይበሃል ማለት እዩ ክልቲኦም ብሓደ ነይሮም ድሕሪ ግን ሕልሚ ይሓልሙ ሕልሚ ምስ ሓለሙ ግን ለሓላ ምፍታሕ ምስከዱ እንታይ ተባሂሎም ነቦና ቅዱስ ቴዎዲዮስስ ኣብ ሊቀ ጵጵስና ፓትርያርክ ከም ዝኸውን ነጊርዎ ልታኦፍላ ደሞ ታይልዎ ንጉስ ከም ዝኸውን ነጊርዎ ግን ቆልዕ ስለልኖር ግን ሸለል ይርዎ ሕልሚ ክሓልም ከለና የመኒና ንዝክር እንተልና ናይ ቅዱስ ዮሴፍ እዩ ዮሴፍ ክሓልም ከለ እዚ ሓላም እዚ ኢሎም ተምሕዋቱ ክትንስኡ ከለው እዞም ቅዱሳን ኣቦታትና ከዓ ብሕልሚ ሸለል ኢሎምዎ ማለት እዩ ምንም ኣይመሰለምን ትሕልሚ ማለት እዩ ድሕሪ ግዜ ናተማሃሩ እናሃለው ግን ኣቦና ቅዱስ ቴዎፍሎስ ላብ ሊቀ ጵጵስና ኸይዱ ማለት እዩ ላብ ሊቀ ጵጵስና ላብ አትናቴዎስ ማለት እዩ ወዲ መዛሙርቱ ኮይኑ ካብኡ እዚ መንሽሙ ደሞ እዚ ሓደ ደሞ ላብ ናይ መንግስቲ ከይዱ ማለት እዩ ክልቲኦም ልልወይንቶም ኮይኖም ድሕሪ ግዜ ግን እቲ ሕልም ዝተባሃለ ተገሊጹ ብኖርማል እቱ ብተግባር ኮይኑ ማለት ሕልም ለሓለምዎ ማለት ድሕሪኡ ተሓደ ንጉስ ተሓደ ፓትርያርክ ኮይኑ ማለት እዩ ግን አቡነ ቅዱስ ቴዎፍሎስ እንተሪኢናዮ ግን ቅዱስ ቄርሎስ ወዲ ሓፍቱ እዩ ነይሩ ቅዱስ ቄርሎስ ወዲ ሓፍትና ሃለኝ እንታይ እዩ ገይሩ ናይ ቅዱስ ዮሐንስ መጥመቅ ዓጽሚ ናይ ኤልሳዕ ናይ ነቢ ኤልሳዕ ማለት እዩ ናይ እመቤትና ቅድስት ድንግል ማርያም ናይ ቅዱስ ሩፋኤል ቤተክርስቲያን ሃኒጹ ድርሳን ደሞ ጽሒፉ እዩ ማለት እዩ እቲ ኣብ ድርሳን እንተሪኢናዮሲ ኣብ ዓሳ ኣብ ባሕሪ ኣብ ዝባን ዓሳ ዝተሰርሐተ ባሕር ደሞ ኣቦና ቅዱስ ቴዎፍሎስ ከም ዝሰርሐ እዩ ዝነገረና ዘለ ማለት እዩ ካብ ደሞ እመቤት ቅድስት ድንግል ማርያም ካብ ምፍታው ዝተለዓለ ከዓ ሸሞንተ ግዜ ዝተዘራረበ ነይራ ክንደይ ተዓድሉ ብኦነ በጣም ተዓድሉ እግዚአብሔር ከዕድለካ ካለ ከምዚ እዩ እመቤት ቅድስት ድንግል ማርያም ሸሞንተ ግዜ ናተመላለሰት ትግለጸል ነይራ ተውግዕ ነይራ ማለት እዩ ካብኡ ድሕሪኡ ተኪዙ ኣብ ዝኾነ ቦታስ ተኪዙስ ከፊሉ ማለት ካብ ሓንቲ በዓል ጸጋ ሰበይት ደሞ እንታይ ትዶ ኣቦይ እንታይ ኮንካ ትክዝለኻ ኢላቶ ካብኡ ኣነሲ ልትክዝ ዘለኹሲ ኣውዚ ወርቂ ዲናራት ኣሎ ግን እዚ ወርቂ እዚ እናሃለያ ጾሞም ዝሓድሩ ህፃውንትን ኣለው እሞ እዚ ጨኒቕኒ ዘሎ ከምቲ አትናቴዎስ ዝሓለፎ ኣነ እውን ሙማተይ ቀርየንን እዩ ኢልዋ ማለት እዩ ድሕሪ እንታይ ኢላ ተሰኻበል ኣቦይ ኣነ ብግልወት ንስኻ ብጸሎት ሓግዘኒ ኢላታ ተባረኸት ሰበይቲ ሓደ ግዜ ቅዱሳን አንሽቲ ከዓ እተን ለእግዚአብሔር ለፈርሓ ለስቴር ለዲቮራ ብዙሓት ኣለዋ ቅዱሳን እደታትና ነተሙ ኣቦታትና ወይ ከዓ ነይደ ደሞ ነተም ነቢያት ነተም ነገስታት ልሕግዞም ማለት እዩ እዛ ቅድስት እዚኣ ከዓ ብግልወት ገይራ ሓጊዛት ማለት ድሕሪኡ ተፍሒሩ ምስ ተፈሓረ ከዓ ሰለስተ ወርቂ ማለት እዩ ካብኡ እንታይ ዝብል ሰለስቲኻ ቴዲ ይብል ማለት እዩ ካብኡ ድሕሪ ንመብርሃን እንታይ ገይሩ ንመብርሃን ብጸሎት ሓቲትዋ ሰዋያት ሰዋያ ምሳኣቴ ተቀደማይ ቴዲ ክርስቶስ ማለት እዩ እቲ ካልኣይ ደሞ ቴዲ ማለት ኣብያተ ክርስቲያን ተሃነጸሉ ማለት እዩ ሳልሳይ ደሞ ቴዲ ናይ ቂሳር ለቂሳር እዩ ገኒን ሓው ኒ ኪሮስን አቡኡን ገብረ ክርስቶስ መርዓውን ንዝኾኑ ኣሕዋቱ ንንጉስ ቴዎዲዮስስ ተላኣኸሉ ማለት እዩ ነቲ ንጉስ ከም ዝተላኣኸሉ ማለት እዩ ዝሓደ ማለት ድሕሪኡ እዞም ቅዱሳት ኣቦታት ከዓ ብፍቅሪ እንታይ ኢልዎ ቅዱስ ቴዎዲዮስስ ከዓ በመጨረሻ እስኻ
ኣብያተ ክርስቲያን ይከፈት ኣብያተ ጣዖታት ይተዓፀ ናበሉ ደሞ ንሳቶም እናሰበኹ እሳቶም እናመሃሩ ድሕሪኡ ብሰላም ከም ዝዕረፈ ማለት እዩ ቅዱስ አቦና ቴዎፍሎስ ይቅርታ ቅዱስ አቦና أول تيوفلس يا ريتا ቅዱስ አቦና ቴዎፍሎስ በረከት ይሕደረና ክረት ሓቴ ከዘደቆ ዘንጠጠኩዎ እግዚአብሔር ያርመለይ መዘከርታኦም ደሞ እግዚአብሔር አምላኽና ብሰማይ ብምድሪ ሕሳበና አሜን